እንታይ እዩ እዚ? ሰሚዕካ? ዝኾነ ዘረባ ዘይብሉ 20,000 ዶላር ኣብዚኣ። 20,000 ዶላር? እንታይ እዩ እዚ? ኣበይ ረኺብክዮ እዚ? ተኺድ ጉሒላ። እቲ ኦሪጂናል ከኣ ንመን ከም ዘረክቦ ፍለጥ። ኣነ እሞ ክዝክሮ ኣይደልን እየ። ስሙ ክለዓል ከሎ ከምዚ ብኲናት ዝውጋእ ዘሎ ኮይኑ ስለ ዝስምዓኒ ኣመና እየ ዝቑንዞ። ጉዳይኩም ተጀሚሩ እምበር ኣይተወደአን። እዋ፣ ኣበይ ከ ተማሂርክዮ? ህይወት ንባዕላ መምህር እንድያ ኣታ ቴዲ። ገለ ጥራሕ ከይገብር። እንታይ ከይገብር እያ? ደሓን ደልየካ ኣለኹ። እሞ ናይ ደሓን ዲኻ? ንገረና እባ። ገንዘብ ደልየ ኣለኹ እሞ ትረኽበለይ ደልየ። ገንዘብ? ኣነ ክህበካ ኢልካ እሞ ኣይትሕሰቦ። ዋላ ንስኻ እውን ካብ ደምጻኻ ኣምጺኻ ክትህባ እንተ ደኣ ፈቲንካ፣ ፖሊስ ሒዘ ከም ዝስዕበካ ፍለጥ። እንታይ? የስ፣ እቲ ትህባ ገንዘብ እኮ ናትካ ጥራሕ ኣይኮነን። እንኮላይ ናይታ ውጽዕቲ ቲቲ እዩ። እናፈለጥኩ ኣብ ልዕሌኻ ዓመጽ ፈጺመ። በዲለኪ ቲቲ፣ በጃኺ ይቕረ በልለይ። ቲቲ በጃኺ። ኣነ ኩሉ ንፈጣሪ ገዲፈ ኣለኹ። ንሱ ጥራሕ ከከም ግብርና ሃበና። ልዕሊ ኩሉ ገሪሙኒ ዘሎ ከኣ እኮ ናይ ማማ ትምኒት እዩ። ልክዕ እኮ እየ ከም ማማየ ዝሪኣ ነይረ። ካብ ማማየ ፈልየ ሪኣ ኣይፈልጥን እየ። እዋ፣ እሳስ ካብ ሜሪ ጓላ መዓስ ፈልያ ትርእየኪ ኮይና ትሰምሃሪ? ኖ፣ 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 ከምኡ ዘይኮነ። ፈጺሙ ካልእ ሰብ ክገብሮ ዘይክእል ነብሰ ጾር ትምርዖ ብምህላውካ ብኹሉ ክትነዓቕን ክትጽረፍን ኢኻ። በስመ ኣብ ወልድ መንፈስ ቅዱስ። እንታይ ደኣ ብረት? ዋርድያ ኣለኒ፣ ሓለዋ፣ ተረኛ እየ። እሞ ሃንደበት ድዩ? ሶሪ። ኣነ ንዝኾነ ይኹን ነገራት ውጽእ ኢልና ንጽናሕ በሃላይ እየ። ጸገም የለን። ኣብዚ ጥቓና ዘሎ ካፈ እኮ ክንጸንሕ ንኽእል ኢና። ደው በል ነብስኻ። ደው በል! ደው በል ትረሳሕ በዓለገ! ወይ፣ ኣታ፣ ኣታ ንስኻ ዲኻ ኣታ? ንስኻ እምበር ኢኻ ኣታ ሽያጥ! ሶሪ ናስ ሓወይ። ኪድ እቶ ሓዊ ብላዕ! እቶ፣ እቶ ግንባርካ ከይብትነካ! እቶ፣ እቶ ዋሰይ! ተጸጋዕ! ተጸጋዕ! እቶ! ይካፈሎ። ኣንቲ ዕብዲ፣ እስኻ ኣምጽኦ እቲ ኦሪጂናል ወረቐት። ከምኡ ጌርኪ ትረኣይኒ፣ ግንባርኪ ከይፍንቅለኪ። ኣቲ ውርደተኛ፣ ውርደትኪ ባዕልኺ እንዲኺ ዓዲምክዮ። ኣምጽኦ ኣጥፊ። የላ ሕለፊ። ሕሱር ፍጥረት፣ ዝድቅሰልካ ከይመስለካ። ጅስ! ዝኹዓትክያ ጉድጓድ ኣቲኽያ ኣለኺ ባዕልኺ። ኣነ ኸኣ ድቅሰልኪ ከይመስለኪ። ክትስሕንያ። ዝኾነ ነገር ክትገብሪ ምስ ትፍትኒ፣ እዛ ኣብ ቃታ ዘላ ዓረር ከውሕጠኪ እየ። ንስኻ ኸኣ እታ ዕሱብ ጸላኢና እንኳዕ ፈለጥና። ሃባ እታ ሴራ። ግደፎ፣ ግደፎ፣ ነዝስ ጽቡቕ ገይረ እፈልጦ እየ። ኣብ ልዕሌና ዝኾነ ይኹን ምስ ዝወርድ፣ ድሕሪ እዛ ከልቢ እዚኣ ንስኻ ኢኻ። ንኺድ ኢናስ። እዛ መኪና ከይዓጸና እያ። ኣነ፣ ኣነ ጥራሕ፣ ኣነ። ርኢኻ ኣለኻ? ሰብኣይ ከምኡ እዩ ዝገብር። ርኢና። ናይ ብሓቂ ሰብኣይ ኢና ሰዓርኪ። ኣብ መሲባ ኣቲኽኒ ትብስብስ። ግደፈኒ ኸኣ እስኻ። እንታይ? ናይ ምንታይ ግደፍኒ? ግደፈኒ እብለካ ኣለኹ። ኣእምሮይ ተናዊጹ ኣለኹ። ግደፈኒ በቃ። ዮሴፍ፣ ካብ መስመርካ ምልጋስ ናብ ከምዚ ዓይነት ሓደጋ እዩ ዘውድቕ። ህይወትካ፣ ናብራኻ፣ ስድራኻ፣ ኩሉ እኮ ኢኻ ኣብ ሓደጋ ኣውዲቕካዮ። ዓኽሙ እንታይ ዋጋ ኣለዎ? ካብ ዓኽ ምባል ሓሊፎሞ እንታይ እየ ክብል ኣንታ ዮናስ ዓርኪ? ዓኽ እኮ ዳግማይ ክትመልሶ ዘይትኽእል ናይ ዘጣዓሰካ ጌጋ ምልክት እኮ እዩ። ዓናይ ጥራሕ ሕጂ። ኦ ንዓናይ። ኣምሺ። ንዓይ ኣብ ዘይመከራ ኣእቲኽስ ኣእምሮይ ተናዊጹ ኣሎ ኸኣ ክትብልኒ? ሕጂ ዘረባ ጥራሕ ከይገበርኪ ሕጉጎይ ሃብኒ። እንታይ? ገንዘበይ ሃብኒ። እዋ፣ ኣታ? ኣታ ኣይትበልኒ። እንታይ ክትብሊ ደሊኺ? ገንዘብ ደኣ እሞ። እንታይ ገንዘብ ደኣ እሞ? ኣይህበካን እየ ክትብልኒ? በሊ፣ እቲ ንዕኡ ዝሓሰብክዎ ኣባኺ ከይፈጸምክዎ ከለኹ ገንዘበይ ሃቢ። ቴዲ። ትህብኒ ዲኺ ትህብንን? ኣፍልጥኒ እብለኪ ኣለኹ። ቲቲ! ሳባ ኸኣ ክመጽእ እየ ትብል ኣላ። ትመጽእ ኣላ? እወ። ወይ ኣነ ቅርስስቲ። ዘይመንገርያ ምኽንያት እንታይ ክኸውን ይኽእል? I don't know። ልዕሊ ዓቕመይ ማለት እዩ። እሞ ልዕሊ ዓቕምኻ ዝኾኑ ነገራት እኮ ምስ ሰብ ኢኻ ትማኸረሉ። ሶሉሽን ንክትረክብ ነቲ ዘጨንቐካ ምስ ሰብ ክትማኸረሉ ኣለካ። You are right። በቲ እንታይ ክንብል ንኽእል እሞ? ብዘይ መጠን ዘገርም ነገር እዩ። ኣነ እንታይ እየ ዝብል መሲልኪ? ንኽልቲኦም ምንጋር ዝኸበዶም ገለ ገዚፍ ነገር ኣጋጢሞም ኣሎ። እንታይ ግን ክኸውን ይኽእል? ኣይግበሮ እምበር። HIV። እውይ፣ ኣታ ቢኒ። Oh my God። ኣነ መቸም ከምኡ እየ ዝብል። እምበር ካልእ ደኣ እሞ እንታይ ክኸውን ይኽእል? ኦኬ፣ እስከ ከምቲ ትብሎ ዘለኻ ይኹን። ግን ክልቲኦም HIV ተኾይኖምሲ እንታይ ካብ መርዓ ዝኽልክል ኣለዎ? ነቲ ቫይረስ ኣብ ደሞም ምህላዉ ይቕበልዎ። ከምኡ ኢሎም ከኣ ክቕጽሉ ይኽእሉ። ከቢድ ነገር እኮ ኣይኮነን። ኖ ልዋመይ፣ ካብ ሰብ ናብ ሰብ እኮ እቲ ናይ ምቕባል ዓቕሚ ይፈላለ እዩ። ክሳብ ክንድኡ ክኸብድ ይኽእል? የስ። እንድዒ ወደይ፣ ካልእ ምኽንያት ደኣ ክህልዎም ይኽእል እዩ እምበር፣ እዝስ I don't know። ሄይ፣ ኣቕሊልካ እባ ኣይትርኣዮ። ቢኒ፣ HIV ስለ ዘለኩም ክትምርዓዉ ኣይትኽእልን ኢኹም ዝበሎም ኣካል ኣሎ ድዩ? ሃኒ፣ ንዖም ክኸብዶም ይኽእል እዩ። ብፍላይ ድማ ካብ ግምቶም ወጻኢ ተኾይኑ። ምግማት ደኣ እሞ ከመይ ኢሎም ክግምትዎ? እሞ። ጆን ሓወይ፣ ኣብ ልዕለይ ትፍጽሞ ዘለኻ ሓልዮት ኣመና ኣመና በዚሑ። ኣነ ግን ዕድለኛ ኣይኮንኩን። ኣቲ በጃኺ እንዶ፣ ዋእ። ጆነይ፣ ብሰንከይ ገልጠምጠም በዚሕካ። ለኪመካ ጆን ሓወይ። ስለዚ ኣነ ዝኾንኩ ይኹን፣ በቃ፣ ምሳባ ቀጽል። ዋእ፣ ምስ መን ክቕጽል ከም ዘለኒ ንስኺ ዲኺ ክትነግርኒ? ንሳ እውን እኮ ክትብደል የብላን ኣታ ጆን። ኣብ ልዕሊኣ ዝፈጸምኩ በደል ኣሎ ድዩ? ጆነይ፣ ንዓኻ ኣሚና ዘቋረጸቶ ፍቕሪ እኮ እያ ክትቅጽሎ ትመጽእ ዘላ። እቲ ዘቋረጸቶ ብዘቋረጸቶ ተቋረጸ። ኣነ እኮ ኣይኮንኩን ኣቋሪጸዮ። ጆነይ፣ እቲ ዝሓሰብናዮ እውን እኮ ኣይኮነልናን። ደሓን፣ እሱ እንተደይኮነልና ካልእ ዝኸውን ነገር ነምጽእ። ሃሎ። ይታ ጆን። መርሓባ፣ መን ክብል? ዳዳ ሓጅ፣ ዋላ እቲ ናምበርና ዲኻ ደምሲስካዮ? መን ኢኻ? ናምበር ከይረኣኹ እኮ ተቐቢለካ። ኣንቲ ወዳታ ደሓን ዲኻ? ከቲትካኒ ገለ? ክድውለለይ ከኣ ኣሎ። ጌታ ጆን፣ መን ድዩ? እሱ እንድዩ። ውይ፣ እንታይ ድዩ ደሊካ? እዛ ወዲ፣ እንታይ ደኣ ኮይና ደኣ? ኣብዚሓቶ ዶ ሕጂ ማራ? ኣብዚ ዶ በጺሓ? ቤቲ ሽኮር፣ ነገራት ብግምታት ጥራሕ እንድሕር ወሲድካዮም መጋገይቲ እዮም። እንታይ ክትብሊ ዘለኺ? ነገራት ብሞጎት እምበር ብግምታት ክትወስዶም የብልካን እብለኪ ኣለኹ። ኣየናይ ግምት? ኣነ ብግምት እየ ዝዛረብ ዘለኹ? ግምት እዩ እዚ? ስምዕኒ እሞ ቤቲ ሽኮር። እንታይ ስምዕኒ እንዶ? ዝብለኪ ዘለኹ እምበር መልስለይ። እሞ ንኽምልሰልኪ እባ ኣዛርብኒ። ከመይ ጌርኪ ግምት ትብልኒ ኣለኺ? እቲ ባዕልኺ ትፈልጥዮ ጭብጥኻ። ኣየናይ ጭብጢ እዩ እዚ? ኣንታ ሓፍተይ፣ ሓቀኛ ሰብ ዘይነበርክን። እወ፣ ዋላ ሕጂ ከማን ሓቀኛ እየ። ኖ፣ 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 ኖ። ሕጅስ ካብ ሓቂ ርሒቅኪ ኣለኺ። ኣቲ ረሓቅኩን። ኣንቲ ስቕ እንዶ በሊ፣ ርሒቅኪ ዘይኮንክስ ርሒቅክን ፈረቓ። ትፈልጢ ዲኺ፣ መገዲ ዓመት ርሒቅኪ ኣለኺ። ኣነ መቸም ካብ ትጋገዪ ኣለኺ ምባል ሓሊፈ ካልእ ወላ ሓንቲ ክብለኪ ኣይክእልን እየ። ትጋገዪ ኣለኺ እውን ክትብልኒ ኣይትኽእልን ኢኺ። ግግይቲ ዘለኺ ንስኺ ኢኺ። እዋ። እዋ። ኣቲ ንዕባ። እንታይ ንዕባ? ንባዕልኺ ተጋጊኺ ከመይ ጌርኪ ኣፍኪ መሊእኺ ትጋገዪ ኣለኺ ትብልኒ ኣለኺ? እቲ ንዓይ ዝረኣየኒ ጌጋ ክነግረኪ ኣይክእልን? ኣየናይ ጌጋይ? እወ፣ ጽቡቕ ጌርኪ። እንቋዕ ዝገበርኪ ጌርኪ መንጠልክኒ። ከምኡ ምግባርኪ ከዓ ሕጉስቲ እየ ስለ ዘይበልኩዋ ዲኺ ትጋገዪ ኣለኺ ትብልኒ ዘለኺ? ከምኡ ስለ ዘይበልኩ ድዩ? ሓጎሰይ ስለ ዘይገለጽኩላ? ኣቲ ቤቲ በጃኺ እንዶ። እንታይ በጃኺ እንዶ? ኣየናይ እቲ ጌጋይ? ክሳብ ሕጂ እውን ጌጋይ ክትነግርኒ ኣይከኣልክን። ኣበይ ምስ ኣዛረብክኒ እየ እሞ ክነግረኪ? ዘይተዛርብኒ ዘለኺ? ሕራይ ተዛረቢ፣ ተዛረቢ ሰምዓኪ። ቤቲ ሽኮር፣ ኩሉ ግዜ ካብ ሕርቃንን ነድርን ውጽእ ኢልካ ብህድኣትን ርግኣትን ነገራት ምስ ተስተውዕለሎም ጥራይ ኢኻ ከተመዛዝንን ክትመምን እትኽእል። ኣታ ሓፍተይ፣ ትምዕድኒ ኣለኺ ዋላ ዝተጋገኽዎ ነገራት ትነግርኒ? ክልቲኡ ክኸውን ይኽእል እዩ። ኩሉ። እሞ ኣነ ማዕዳ ዘየድልየኒ? ኤእ፣ ኣብ ርእሲ ልብኻ ልቢ ተዝውስኻ ዝበሃል ነገር ኣሎ። ደሓን ደሓን ኣየድልየንን እዩ። እቲ ዘለኒ ኣኽለኒ እዩ። ወሰኽ ዝበሃል ኣየድልየንን እዩ። ሕራይ? ፍጹም ዝበሃል ሰብ ከም ዘየለ መቸም ትኣምኒ ኢኺ። እንታይ? ሙሉእ ዝበሃል ሰብ ከም ዘየለስ ትዝንግዒ ይመስለኒ። ስለዚ? እንታይ ስለዚ ደኣ? ሰብሲ ተመላልኣ እዩ ማለት እየ። እቲ ንዓይ ዘይረኣየኒ ነገር፣ ዝጎድለኒ ነገር ንስኺ ትምልእለይ። እቲ ንዓኺ ዝጎድለኪ ነገር ከኣ ይምልኣልኪ። ተረዲእኽኒ? እቲ ዘለኒ ይኣኽለኒ፣ ምኽርን ማዕዳን ኣየድልየንን እዩ ምባል ግን ትጋገዪ ኣለኺ እብለኪ ኣለኹ። ኣብ ርእሲ ጌጋ፣ ጌጋ። ዋ፣ ኣቲ ሓፍተይ? የስ፣ ሓፍትኺ እየ። ሓፍትኺ፣ መሓዛኺ፣ መተዓብይትኺ፣ ኩሉ። ከምኡ ስለ ዝኾንኩ እየ ኸኣ ናይ ልበይ ዝነግረኪ ዘለኹ። እቲ ዝከኣለኒ ኩሉ ዝነግረኪ ዘለኹ። ካብ ተጋጊኺ ሓሊፍኪ ምባል እኮ ዝነገርክኒ ጌጋ ዋላ ሓንቲ የለን። ካልእሲ ይትረፍ፣ ምኽርን ማዕዳን ኣየድልየንን እዩ ምባልኪ ጌጋ ምዃኑ ይነግረኪ ኣለኹ። ኣቲ፣ እዚ ጓል መገዲ እዩ። እቲ ቀንዲ ጉዳይ ኣይኮነን። ኩሉ ንሓድሕዱ ተኣሳሲሩ ዝኸይድ እዩ። ዝነጻጸር ነገር ኣይኮነን። እውይ ራሄል፣ ካብ ኣርእስትና ወጺና ኮለል ንብል ኣለና። ስለዚ ኣነ ይስልችወኒ ኣሎ። ዓቕለይ ጽብብ ጽብብ ይብለኒ ኣሎ። ስለዚ በጃኺ። ኣቲ ቤቱ መዓረይ፣ ምርዳእ ስለ ዝኣበኽኒ ኢና እኮ ዘረባ ነብዝሕ ዘለና። እሞ በቃ ንግደፎ፣ ንግደፎ። ምግዳፍሲ ንገድፎን ኢና። ዊንቱ፣ ኣይ ዊንቱ። ዊንቱ፣ ክንደይ ሻዕ እሞ ክነግረኪ? ነጊረኪ እኮ እየ። ማቲ፣ ኩሉ እቲ ትብሎ ዘለኻ እኮ ይርደኣኒ እዩ። ግን እንታይ ዘይገበርኩ ደሊኻኒ? ቃላታ ክጻወር ኣይከኣልኩን። ዊንታ፣ ሓይሊ ሰብ እኮ ርኢኺ ኣለኺ፣ ኣብ ብቕዓት ናይ ተጻዋርነት እዩ ዘረጋግጽ። እሞ ኣይከኣልኩን ወደይ፣ ኣይከኣልኩን። ዓንዴል እያ እዚኣ፣ ትፈልጥ? ዓንዴል። እንተኾነ ድየ ዝረኣየኪ ዘለኹ? ኣብ መንገዲ ዓጊትኪ ትጻረፍ ደኣ ጽልልቲ። ጽልልቲ? ዋ፣ ንዓይ ጽልልቲ? ጽልልቲ ንዓይ? ትኺዲ። ንዓኺ እምበር ንመን ደኣ? እስኺ ደይኮንክን ኣብ መንገዲ ዓጊትኪ ስራሕ ጽሉላት ትገብሪ ዘለኺ? ኣቲ ኺዲ ዓበድበድ ኣይትበሊ። ናብዛ ነብሰይ ገጽኪ ክትቀርቢ ተፈቲንኪ፣ ክልተ ዓይንኺ ውጺኤ ኣብ ኢድኪ ከዕሙኸኪ እየ። ብፍቕሪ ስለ ዝግዛእ እምበር ካባኺ ገድድ ዊንታ ሓራይ። ጓሓፍ! ጓሓፍ! ኣነስ ጓሓፍ! ጓሓፍ ወዲ ርባይ! ፍቕሪ ስድራ ክሕሉ ኢለ ንኽብሪ ስድራ ቤት ስቕ ተበልኩስ፣ መልሓስ ዘይብለይ መሲልኪ? ከመይ ዲኺ ትሓስብኒ? እዋ፣ ንዓኺ ደኣ ትኾይኑ ዘይህልወኪ። መልሓስ ጥራሕ? ኣበይ ዲኺ ዓቢኺ? ኣነ ደኣ ኣብቲ ወግዕን ባህልን ክብርን ዝፈልጥ ከባቢ ዓብየ። በገባብን ብኽብረትን ከኣ ተመርዕየ ኢለኪ። ኣቲ ጓል ሸውዓተ ድኻ፣ ኣቐዲምኪ ዝበልክዮ ኣይትድገምለይ። ኣቲ ኺዲ ኺዲ። ኣየናይ እሞ ኢልክዮ? እምበር ድኽነትሲ ጭውነት እዩ ክትፈልጢ። በሊ ከርእየኪ እየ። ክትርእይኒ ኢኺ። ኣቲ ኺዲ፣ ዓፈርፈር ኣይትበሊ፣ ዓፋሪት። ደሓን፣ ጽቡቕ ገይረ ከዕፍረኪ እየ፣ እቲ ለማኒት። ከምዚ እንዳበለትኒ ስቕ ኢለ ክኸይድ ነይሩኒ? ጓል ሸውዓተ ድኻ ድያ ኣነ? ኦኬ፣ ወረ ይድካ። መልእና ዝበልናዮ ነገር ነይሩ? ካበይ ሓሊፈ ኸ ስለምንታይ ስድራ ቤተይ ይጽረፉ? ዊንታ፣ ሓደ ክትርድእዮ ዘለኪ ነገር ኣሎ። ማቲ፣ እንታይ እሞ ክርደእካ? ወላ ሓንቲ ክርደእካ ኣይክእልን እየ በቃ። ኣይክእልን፣ ወላ ሓንቲ ክርዳእ ኣይክእልን። ስምዕኒ እሞ። ስምዕኒ፣ ዝግ በሊ። ተመሊስካ ኣብ ላዕሊ ኮይናትለይ? እዋ። ኣቲ ዊንታ፣ ስምዕና እንዶ በጃኺ። ሰምዓካ ኣለኹ፣ ቀጽል። ዊንታ፣ ሓደ ሰብ ክጻባኣካን ክተናኾለካን ከሎ ዕላማ ኣለዎ፣ ሓቀይ? ናይ ምንታይ ዕላማ? ምኽንያቱ መታናኾሊኡን መጻበቢኡንሲ ሓደ ነገር ክገብር ስለ ዝደለየ እዩ። ወይ ከኣ ናብ ሓደ ነገር ክበጽሕ ስለ ዝደለየ እዩ። ሓቀይ ዶ? ሓቀይ ዶ ኣይኮንኩን? እንታይ ከም ዝምልሰልካ ከማን ጠፊኡኒ ሕጅስ። ኩሉ ነገረይ ዝርግርግ ኣትይዎ ብሰንኪ እዛ ሰብ እዚኣ። ኣነ እኮ ማቲ፣ እስኻን በዓል ባባን ከይትጉህይለይ ኢለ እየ ኣብ ውሽጠይ ገይረዮ ስቕ ኢለ ጸኒሐ። ጽቡቕ ጌርኪ። ከምኡ ምግባርኪ ጸላእክዎ። ኣብዚ ክብለኪ ዝጸናሕኩ ነጥቢ ግን ምርዳእ ኣቢኽኒ። ጽቡቕ። ሕጂ ነጥቢ ብነጥቢ ንዛረብ። ኣታ ሓፍተይ፣ ኣነ ካብ ነጥቢ ወጺአ ኣይፈልጥን እየ። ሕራይ? ካብ ነጥቢ ምውጻእ እሞ ጽቡቕ ዘይኮነ፣ ኣነ እውን ኣብ ነጥቢ ክንዛረብ እየ እኮ ዝደሊ። ሕራይ ቀጽሊ። እዛ ሰብ እዚኣ ኮነ ኢላ ቅድሚ መርዓ ትካል ግበረለይ ብሽመይ በልዮ ኢላትኒ። ምስኡ ከተባእሰኒ ደልያ ዶ ኢልክኒ ሓቀይ? እወ ኢለኪ። ሕጂ እውን ከምኡ እዩ። ኦኬ፣ ጽቡቕ። መዓስ እያ ከምኡ ኢላትኪ? እንታይ መዓስ ድያ ከምኡ ኢላትኪ? መሓዛ ረኺበ ያኢ ኣብቲ ብዛዕባኡ ከተማኽረኒ ኢለ ዝነገርኩዋ እዋን ሽዑ ከምኡ ኢላትኒ። ንስኺ ኢኺ ኣማኽርኒ ኢልክያ እምበር ኮነ ኢላ ባዕላ መጽያ ከምኡ ኣይበለትክን። ኣቲ ዓይነት ዘረባ ኢኺ ትዛረብኒ ዘለኺ? ኣነ ድየ ከምኡ ኢለያ፣ እሳ ድያ ከምኡ ኢላትኒ ብዘየገድስ እቲ ዝበለቶ እዩ ወሳኒ። ደሓር ከኣስ ዋላ ኣነ ኣማኽርኒ እንተበልኳስ ሳዕቤን ከም ዘለዎ እንዳፈለጠት ከምኡ ምበለትኒ መስለኪ? ኣቲ ስቕ በሊ፣ ሳዕቤን ከም ዘለዎ ደኣ ኣነስ ነጊረኪ ነይረ እንድየ። ሽዑ ደኣ ደይተቋርጽዮ። ኣዳዕዲዐ ዶ ኣይነገርኩኽን ኣነ? እዋእ፣ ነጊረኪ ጥራይ ዘይኮንኩስ ኣጠንቂቐኪ ከማን። ሽዑ ደኣ ደይትገድፍዮ። ደሓን ደሓን፣ እሱ እሞ ሕጂ ይጽናሓልና፣ ብዛዕባኣ ኢና ንዛረብ ዘለና። መምጽኢ ስለ ዘለዎ ኢና እኮ ኣልዒልናዮ። ከመይ ጌርኪ ሕጂ ይጽናሓልና ትብሊ? ኣንቲ ሓፍተይ፣ ብዛዕባ እስኺ ዝተዛረብክኒ ዘይኮናስ ብዛዕባ እሳ ዝበለትኒ ኢና ንዘራረብ ዘለና መስለኒ። ኣብ ሓደ ጉዳይ ክልቴና ኣልዒልናዮ ስለ ዝነበርና ተላዒሉ። መላዓልቲ ኸኣ ንስኺ ኢኺ። ባዕልኺ መላዓሊት ነገር፣ ባዕልኺ መጥፊእት ነገር ሕጂ ትኾኒ። ናይ ብሓቂ ሰብ ሓቂ ክዛረበኪ ከሎ ተጻወሪ። ኣነ ጥራይ እየ ሓቀኛ፣ ኣነ ዝብሎ ዘለኹ ጥራይ እዩ ቅኑዕ ኣይትበሊ። እቲ ሓያል ሰብ ነቲ ንሱ ዝብሎ ኣብ ቦትኡ ኣጽኒሑ ነቲ ዝበሃሎ ዘሎ ዝሰምዕ እዩ። ዝተባህለካ ንኽትሰምዕ ኸኣ ተጻዋርነት ኣድልየካ። ስለዚ ተጻዋርነት ይሃልኺ። በስመ ኣብ፣ ኣታይ ገይረኪ? ርእሰይ ከተጨራርውኒ ዲኺ ንራኸብ ኢልክኒ? ቤቱ፣ ኣነ ካብ ርእሲ ምንጭርራው ከድሕነኪ እምበር ርእሲ ከንጸራርወኪ ኣይደልን እየ። ደሓር ከኣ ክትፈልጢ፣ ተጻዋርነት ስለ ዘጥፋእኺ ኢኺ ዝዛረበኪ ዘለኹ ዘረባ ዝኸብደኪ ዘሎ። ሕጂ ሓንቲ ሕቶ ክሓተኪ እየ። ኣቲ በጃኺ ኢለኪ ግደፍኒ። ኣይገድፈክን እየ። ኣንቲ ኢኺ ጓለይ ንስኺ። ዋእ። ኣድያም፣ ቅድሚ መርዓ ብሽመይ ትካል ግበረለይ በልዮ ክትብለኪ ከላ፣ ንገሬ፣ ትፈልጦ ነይራ ወይስ ኣይትፈልጦን? ዋእ። እንታይ ዋዳ? ትፈልጦ ነይራ ዶ ኣይትፈልጦን? መልስለይ። እንድዒ፣ ብዛዕባኡ ስለ ተዘራረብና እንድያ ከምኡ ኢላትኒ። እንድዒ እሞ መልሲ ኣይኮነን። ቤቱ፣ ኣብ ጭብጢ ንዛረብ ዶ ኢልክኒ? ኣነ ኸኣ ብጭብጢ ክንዛረብ ስለ ዝደለኹ እየ። እንታይ ክብለኪ እሞ ኣነ? ትብልኒ ዶ? ትፈልጦ ነይራ ወይ ከኣ ኣይትፈልጦን ነይራ ትብልኒ? ክዝክሮ ኣይክእልን እየ። ግን ከኣ። እንታይ ግን ከኣ? ዋላ እኮ ብልክዕ ክዝክሮ ተዘይከኣልኩ፣ ኣነ ትፈልጦ ነይራ እየ ዝብል። ተዘይትፈልጦስ ከመይ ገይራ ከምኡ ትብል ኢልኪ ትሓስቢ? ኣታ ሓፍተይ፣ ንዕባ ኣብ ዘይትዝክርዮ ነገር ኣይትዛረቢ። እዋእ፣ ኣብቲ ግዜ እቲ ይትረፍ ዶ ንዓኣ ክትብህጎን ክትምነዮን ገጹ እውን ሪኣቶ ኣይትፈልጥን እያ። ዋላ ንሳ ዋላ ኣነ ኣይንፈልጦን ኢና ኔርና። ንስኺ ግን ከምዚ ዶ ከምዚ ዶ ገለ ትብሊ ስለ ዝነበርኪ፣ ንዓኺ ልብኺ ይረግኣልኪ እዩ ዝበለቶ ምኽሪ ሂባትኪ። ከመይ ጌርኪ ሕጂ ከተባእሰኒ ደልያ ዶ ንዓኣ ክትወስዶ ደልያ ዶ ትብሊ? ዘይከውን፣ ዘይመስል። ሰብ ክተናኾለካ ከሎ ፊት ንፊት ኣይኮንካን ትገጥሞ። እንታይ ደኣ? ኪንኡ ትሓልፍ። ተረዲእክኒ ዶ? ሓሊፍካ ኢኻ ትጸንሖ። ንኣብነት በለኒ። ንኣብነት ዶ? ጽቡቕ። ንኣብነት ኤልሳ ካብ ቅንኢ ድዩ፣ ካብ ጽልኢ ድዩ፣ ካብ ዝተበገሰት ተበጊሳ ነዛ ማሙቕ ሓዳርና እዚኣ ፋሕፋሕ ክትእትወላ እያ ተበጊሳ ዘላ። ፋሕፋሕ ክትእትወልና እምበር እንታይ ደኣ? እንታይ ኣለዋ ድዩ ካልእ? እሞ ፋሕፋሕ ክትእትወልና እንተኾይና እንታይ ክትገብር ኣለዋ? ምሳኺ እያ ትጻባእ። ከምዚ ሕጂ ኮንክዮ ዘለኺ ስምዒታትኪ ተተንኪፉ ክትጎድኣኪ እያ ክትጽዕርን ክትፍትንን። ጎዲኣትኒ እንዶ የላን። እንታይ ዶ ገዲፋትለይ እያ? ስለምንታይ እሞ ትጉድእላ? ሓደ ሰብ፣ እሞ ድማ ብዛዕባኻ ጽቡቕ ንዘይሓስብ ሰብ፣ ናበይ ክበጽሕ ደልዩ፣ ስለምንታይ ከምኡ ይገብር ኣሎ፣ ዕላምኡ እንታይ ምዃኑ እንተ ደኣ ፈሊጥካ፣ ኣንጻር ዕላምኡ ኢኻ ክትከይድ ዘለካ እምበር፣ ናብቲ ንሱ ዘዳለዎ ዘሎ ወይ ናብቲ ዘዳለወልካ መጻወድያ ኣይትኣቱን ኢኻ። እንድዒ በቃ ኣይከኣልኩን፣ ኣይከኣልኩን፣ እንታይ እየ ክገብር? ዋላ ሓንቲ ክገብር ኣይከኣልኩን። ዘይምኽኣልኪ እኮ እዩ ዘዛርበኒ ዘሎ እቲ ዊንታ። ዘይምኽኣልክስ የዛርበኒ ኣሎ። ንሳ ዝበለት ተበለት ከም ዘይናትኪ ረኣያ። ልክዕ ከም ዘይንዓኺ ሓሲብኪ ሸለል ክትብልያ ነይርኪ። ሕጂ ሓይሽ መፍትኣ ኾንኪ? መፍትኣ እንታይ ደኣ? ቤቲ! ቤቲ! እዛ ሽም እዚኣ ኣይትፈልጥያን ኢኺ። ካልኣይ ግዜ ከይትጽውዕያ። ስዲ። ሕራይ፣ ሕጂ ኩሉ ነገር ንግደፎ። እቲ ብቐዳማይ ቆጺርዋ ምስ ከደት፣ ተኾይነ ኢላ ኣይተራኸብናን ኢላትኒ። ተኾይነ ኢላ ንዓይ ሸንዲሕኒ ዶ ዋላ ጠሊምኒ ኢላትኒ። ንዓይ ግን ከም ጉሂትን ከም ሕርቕትን ኮይና ቀሪባትኒ። እዚኸ ተንኮል ኣይኮነን? ክፍኣት ኣይኮነን? ኣይኮነን። ህዋ። ዋ፣ ክፍኣት ኣይኮነ፣ ተንኮል ኣይኮነ። ሕራይ እንታይ ኢላ እስከ ንገርኒ። ኣኽብሮት። ኣብ ልዕሌኺ ዘለዋ ኣኽብሮት እዩ። ኣቲ በጃኺ ኢለኪ እስከ ሰኢልኪ ዘይከውን ዘረባ ኣይትዛረቢ። ዘይከውን ኣይዛረብን እየ። ኣኽብሮት ይብለኪ ኣለኹ። እንድሕር ደሊኺ ብኸመይ ኢልኪ ሕተቲ። እንታይ ክሓተልኪ? ሰኢልካ መጥፍኢ ግዜ። ከይሓተትኪ እሞ ኸዓ እቲ ክውን ሓቂ ክትፈልጢ ኣይትኽእልን ኢኺ። ሓቂ ከይፈለጥኪ ኸዓ ክትህውትቲ ጥራይ ኢኺ ትኽእሊ። ራሄል፣ ኣይበዝሕን ዶ? ትዛረብዮ ዘለኺ ፍለጢ። ሕራይ፣ ኣነ ህውቱት እየ። ህውታት ኣይኮንኩን። ኣነ ህውታት ኢኺ ኣይበልኩኽን። ደሓን ንሱስ እንታይ ደኣ ክትብልኒ ጸኒሕኪ? ሓቂ ከይፈለጥካን ከየረጋገጽካን ምዝራብ ምህውታት እዩ ኢለኪ እምበር ህውታት ኢኺ ኣይበልኩኽን። ክትርድእዮ ዘለኪ ግን ንተኽብሮ ኢኻ ትስከፎ። ንተኽብሮ ኢኻ ትፈርሖን ትዕቅቦን። ንሳ ኸኣ ብቐጥታ ምንጋር ስለ ዘሰከፋን ዘፍርሓን እያ ኣይተራኸብናን ኢላትኪ። ሓራይ እስከ፣ እቲ ናይ ምንጋር እስከ የሰክፋ። ዋረግ ሓራይ እስከ ኣኽብሮት ንበሎ። እቲ ምስ ምጅማርከ ኣኽብሮት እዩ? መን ምስኡ ጀሚራ ኢልኪ? ዋ፣ እንታይ ዲኽን ዝበልክናኒ? ወረግ ባዕልኺ ከምኡ ኢልክኒ? ንዓይ ሕራይ ኢላቶ፣ ምስኡ ጀሚራ ዝብል ካብ ልሳነይ ወፂኡ። እንታይ ደኣ ኢልክኒ? ከምዚ ኢላ ሓቲትዋ ኢልና። ነቲ ነገር ጅምር ምስ ኣበልናዮ ኸኣ ነፊጽኪ ወጺኺ። ሙሉእ ሓሳብ ናይ ዘረባና ከይሓዝኪ ኸኣ ነዲርኪ ኸድኪ። እሞ ሕጂ እንታይ ክትብልኒ ዘለኺ? ከመይ ከመይ እዩ ዘሎ እቲ ነገር? ንሱ ሓቲትዋ እምበር ንሳ ሕራይ ኣይበለቶን። ሕራይ ዘይመበሊኣ ምኽንያት ከኣ ንዓኺ ተሰኪፋን ኣኽቢራን እምበር ስለ ዝጸልአቶን ስለ ዘይዋጽኣን ኣይኮነን። ስምዕኒ ቤቱ ክነግረኪ። ንሳ ንምሕዝነትን ንእምነትን ዝለዓለ ጫፍ ክብሪ እትህቦ ሰብ እያ። ብዙሓት መሓዙት ኣይኮነን ዶ ንዝተፋትሑ ሰብኡት መሓዝቶን ዋላ ኣብ ሓዳሮም እንከለዉ ክምንጥልኦም ኢና ንፈልጥ። ኣድያም ግን ምሳኺ ርክብ ወዲኡ እናሃለወ እያ ንኽብረትኪ ኢላ ቅልጥፍ ኢላ ሕራይ ዘይበለቶ። ነዛ ምስጋና ዝግብኣ ሰብ ከኣ ውርደትን ጸርፍን ኣቐቢልክያ። ስምዕኒ እዛ ጓለይ፣ ጌጋ ካብ ኣዴና ሄዋንን ኣቦና ኣዳምን ጀሚርካ ሰብ ፍጥር ክብል ከሎ መፋጥርትና እዩ። እዝግሄር እኮ ንጌጋና ስለ ዝሓድገልናን ብዓይኒ ምሕረት ስለ ዝጥምተናን ኢና ሰብ ኮይንና ጠወር ንብል ዘለና እምበር፣ ኩሉ ነብስና ጌጋ ዝመልአ እዩ። ኦታ ኣነ ክንደይ ግዜ ክነግረኩም እየ። እዚ እኮ ተራ ጌጋ ኣይኮነን፣ ገበን እዩ። ገበን ብገበኑ ዓቢ ገበን እኳ ደኣ። እዋእ፣ ካብ ቅትለት ዝዓቢ ገበን ዘሎ እዩ? እስኪ ሕራይ ገበን እሞ ንበሎ። ንበሎ ኣይኮነን፣ እዩ እንድየ ዝብለኩም ዘለኹ። ሕራይ እኮ እብለኪ ኣለኹ፣ ግን ካብ ቅትለት ዝዓቢ ገበንሲ ኣሎ ድዩ ኢለ ኸኣ እሓተኪ ኣለኹ። ካብ ቅትለት ዝዓቢ ገበን ደኣ እንታይ ክህሉ ኢልካዮ እንታይ እያ? እወ፣ ቅትለት ግን ብዓይኒ ምሕረትን ይቕሬታን እዩ ዝድቅስ እምበር፣ መዋእልካ እናተቐታተልካ ወይ እውን ኣብ ደምን በቀልን ተሸኺልካ ኣይትነብርን ኢኻ። ናይ ኩሉ ነገር መደምደምታ ይቕረ ምባል እዩ፣ ሕድገት ምግባር እዩ። እወ፣ ንሱ እዩ እምበር እንታይ ደኣ። ንሕና ንዝበደሉና ከም ዝሓደግናሎም በደልና ሕደገልና ኢልና ዘይኮንና ናብ ፈጣሪና ንጽሊ። ነቲ ብጸሎትና ንብሎ እኮ ክንትግብሮ ኣሎና። ክሕደገልና ጥራይ ዲና ደኣ ንደሊ? ዋ፣ ባባ በየነ። ኖ፣ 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 ኖ። ኣመና ተሪርኪ። መጠኑ ዝሓለፎ ትሪ ኸኣ ጽቡቕ ኣይኮነን። ሰብ ኣይፈትዎ፣ እዝሄር ኣይፈትዎ። እወ፣ እዝጌር ደኣ እንታይ ክፈትዎ፣ ጉህ እምበር እዩ። ብጉህ እወ፣ ሕርር ይብል። ትዕግስቲ፣ ብዛዕባኺ ጥራሕ እባ ኣይትሕሰቢ። ብዛዕባና፣ ብዛዕባ እዚ ተሓሚሱ ዘሎ ስድራ ቤት እባ ሕሰቢ። ብዓቢኡ ኸኣ ብዛዕባ ደቅኺ እባ ሕሰቢ። ጸሃየ፣ ብዛዕባ ደቀይ ካባይ ንላዕሊ ክሓስብ ዝኽእል ሰብ የለን። ካብ ኣቦኦም ዘይኮንክን ትፈልዮም ዘለኺ። እንታይ ዘረብኡ እዩ እዚ? ኣቦኦም ጽቡቕ ዘይምሃሮም፣ ኣብነት ብዕልግናን ዝሙትን ዝኾኖም እንተኾይኑ ደኣ ይፈልዮም እወ። ወረ ካብኡ ኸ እንታይ እዮም ክምሃሩ? ስምዒ እንዶ፣ ሓኪም እንድሕር ተረኺቡ፣ ጠንቁ እንድሕር ተፈሊጡ ደኣ ከይሓወየ ዝነብር ቁስሊ ኣሎ ድዩ? ጋንግሪን እንተኾይኑ ደኣ ከይሓወየዎ ነብር። ስቕ በሊ፣ ጋንግሪን ማንግሪን ኣይትበልና። ኣንቲ ዘይትፈልጥዮ ገዚእኺ ኮለል ከተብልና ውዒልኪ። ኦይ፣ ኣንታ በታ ዝሓበረኒ እኳ ኣብዛ ከባቢ እዚኣ እያ። ክሊ። ደሓን ጽናሕ እንዶ ዘይንሓትት። ዋ። ንሓትት ኢና። በቃ፣ ብኮለል ክዓርበና። ደሓን ዶ ውዒልካ ዝወደይ? ከመይ ውዒልካ ዝወደይ? እንዳ ኣቦ ሃይማኖት ዝበሃሉ ገለ ኣይትፈልጥን? እንዳ ኣቦ የማነ? እወ፣ ሰበይቶም እኳ መኣዛ እያ ትበሃል። እሶም ከኣ ጥዕና የብሎምን፣ ሓሚሞም እዮም ዘለዉ ኢሎሞም። እንዳ ኣቦ የማነ በዚኣ ትኽልኩም ምስ ከድኩም ንኢድ የማንኩም ምስ ተጠወኹም፣ እወ። ቪላ ገዛ ኣላ። ኣብኣ እያ እታ ገዛ። በየነይቲ? በዚኣ ዶ ክንጥወ በዛ ማኣንጎሎ? ንኢድ የማንኩም ምስ ተጠወኹም እዛ ቀዳመይቲ ዘላ። ንኢድ የማን እያ። እወ። ሕራይ ዝወደይ፣ ሕራይ። ሕራይ ዝወደይ፣ ሕራይ ዝወደይ። ክወስደኩም ዶ? ደሓን፣ ደሓን ዝወደይ። እንቋዕ ሓበርካና እምበር ባዕልና ዘይንኸይድ። ደሓን፣ ኣይጠፍኣናን እያ ዝወደይ። ደሓን ዝወደይ፣ የቐንየልና። ክብረት ሃብካ፣ ክብረት ሃብካ ዝወደይ። ሰላም መዓልቲ። ስምዒ እስኪ፣ ንዘይትፈልጥዮ ገዛእኺ ኮለል ከተብልና ውዒልና። ትዕግስቲ፣ ልቢ ምትራር ሕማቕ እዩ ንብለኪ ኣለና። እዚ ነገር እዚ እኮ ኣባኺ ዝተጀመረ ኣይኮነን። ዋላ ኣባይ ይጀመር ደኣ እምበር ኣባይ ክትግበር እውን ኣይደልን እየ። እዋእ፣ ሰብኪ ዝኸኣሎ ምኽኣል ክስእኒ? ናይ ምክልኻል ዓቕምና ይፈላለ እንድዩ። ኣነ ኸኣ ምኽኣል ስኢነ ኣለኹ። ትዕግስቲ፣ ስምዕና እዝግሄር ስማዕኪ። እምበር እዚ ትብልዮ ዘለኺ ዘረባ ኣይኮነን። ፍጹም ዘረባ ኣይኮነን። እንታይ ኮይኑ ዘይከውን? እንድሕር ደኣ ንስኹም ነቲ ናተይ ዘረባ ዘረባ ኣይኮነን ትብልዎ ኣሊኹም፣ ኣነ ኸኣ ነቲ ናትኩም ዘረባ ዘረባ ኣይኮነን እየ ክብለኩም። ሕጂ ኸማን ክትፈልጡ ናትኩም ዘረባ ንዓይ ዘረባ ኣይኮነን። እዋ። እወ፣ ሕማም ኩርምቲ እኮ ንደርሆ ኣይንታያን እዩ። ኣቲ እንታይ ዘረብኡ ኢኺ ትዛረቢ ዘለኺ? ሕማም ኩርምቲ ንደርሆ ኣይንታያን እዩ? ኣይንታያን እወ። ኣይ ናይ ኩርምቲ ደኣ ሃልይዋ። እሞ ሕራይ፣ ንሳሲ ኩርምቲ ይሃልዋ። ንሕና ግን ብቓንዛኺ ዝተቐንዘና፣ ብስቓይኪ ዝተሳቐና ሰብኪ ዶ ኣይኮናን? እሞ ስለምንታይ ደኣ ቃንዛይ እንዳፈለጥኩም ዳግማይ ተቐንዘዊ ትብሉኒ ኣለኹም? ንሕና ዳግማይ ተቐንዘዊ ይበልናክን። ቃንዛኺ ኣሕውዪ ኢና ንብለኪ ዘለና። እወ፣ ከይሓወየ ዝነብር ቁስሊ ቃንዛን ስቓይን ደኣ ውስኽ እምበር ሩፍታ ኣይህበካን እዩ። እምበር ከዘን ኩለን ከምዚ ናትኪ ማህሰይቲ ዘጋጠመን ንማህሰይተን ዝድብስ ካሕሳ ተኻሒሰን ዘይኮናን ናብ ንቡር ሓዳረን ዝምለሳ ዘለዋ። እንታይ? ዋታ እንታይ ኢኹም ትብሉ ዘለኹም? ዝደለኽዮ ቃሕ ዘለኪ ንኽሕስ ድልው እዩ ዘሎ ንብለኪ ኣለና። እንታይ መዓት እዩ ወደይ? እንታይ ጨርቂ? ወርቂ? እሱ ድዩ ክኽሕሰኒ? እዚ ናይ ግዳማዊ ትርኢት? ኣነ እኮ ውሽጠይ እየ ተጎዲኤ ዘለኹ። እንታይ ወርቂ? እንታይ ኢኸ ጨርቂ? ኣንቲ ንቡር እዩ ንብለኪ ኣለና። ንዘይንቡር ንቡር ይትበሉኒ በጃኻትኩም። ኦ፣ እሞ ሰብ ዘይገበሮ ዶ ደኣ ክገብር ኮይኑ? ከመይ ኣለኺ? ከመይ ትኾኒ? እግዚኣብሔር ይመስገን፣ ሰላም። ኣንቲ ዘይሞተ ስራሕ ኣለኹ። ኣለና። ሕራይ፣ ሕራይ፣ ሕራይ። ራሄላ፣ በቃ እስኺ ትቀርቀሪ። ኖ፣ ኖ፣ ኖ። እዚ እሞ ምቕርቃርን ዘይምቕርቃርን ኣይኮነን። ተቐርቂርኪ እምበር እንታይ ደኣ እቲ ራሄላ? ኣይተቐርቀርኩን። ምቕርቃር ዝበሃል እኮ ትውስኖ ምስኣን ማለት እዩ። ኣነ ኸኣ ውሳነ ይፍልጥ እዩ። ስለዚ ምቕርቃር ኣይበሃልን እዩ። ደሓን፣ ደሓን ራሄለይ። ኣነ ንኹሉ እምነትኪ፣ ቅንዕናኺ፣ ሓቀኛ ፍርድኽን ብጣዕሚ እየ ዘመስግነክን ዘድንቐክን። ሕጂ ግን እንታይ ሓሲበ ኣለኹ መስለኪ? ከቋርጾ እየ። ነየናይ ከተቋርጽዮ? ነዚ ናይ ገሬ ጉዳይ እምበር ነየናይ ደኣ። ስለምንታይ? ራሄል፣ ኩሉ ትገብሮ ነገር እኮ ምስ ሰባት፣ ብፍላይ ከኣ ምስቲ ናይ ቀረባ ሰብካ ፍቕርኻ ዘወስኽን ዘደልድልን እምበር፣ ነቲ ዝነበረካ ሃደሽድሽ ኣቢሉ ዘፍርስ ክኸውን የብሉን። ኣቲ እንታይ ዓይነት ሰብ ኢኺ ንስኺ ጓለይ? እንታይ ደኣ እሞ? መሓዛይ ብኣይ እናጓህየት እናሓረረትን ከመይ ገይረ እየ ክውዕሎ? ሰብ ኣሕሪርካ ትገብሮ ነገር ከ ከመይ ገይሩ እዩ ከቕስነካ? ዋእ! ኣቲ እምበር ዶ ሰብ ጥራሕ ኢኺ? ኢሂ። እንድዒ፣ ኣስተውዒለሉ ዘይፈልጥ ገለ ዓይነት ባህርያት ርእየልኪ ኣለኹ። እንታይ ዓይነት ባህርያት? እንድዒ፣ ከምዚ ናይ መላእኽቲ ባህርያት፣ ዘይናይ ሰብ። ኦይ፣ በጃኺ እስኪ። ትረፍ ዶ ናይ መላእኽትስ ናይ ሰብ ከማን ኣይከኣልናዮ። ናይ ብልበየ። ገለ ሕጂ ዝወጽእ ደሎ ተደጒሉ ዝጸንሐ ውሽጣዊ ጽባቐ ኣለኪ። ዋይ፣ በጃኺ። ናይ ብሓቂ እየ። ብዙሕ ኣብ ካልኦት ዘይርከብ ፍሉይነት ርእየልኪ ኣለኹ። እዚ ክብለኪ ከለኹ ግን ስለ ዘድነቕኩኽን ዝተገረምኩን እምበር ስለ ዝደገፍኩኺ ኣይኮንኩን። ትድግፍኒ እምበር ኣቲ ራሄለይ፣ ከመይ ኣይትድግፍንን? ኣድያም፣ ነብስኺ ክትውጽዒ እንዳረኣኹኺ ስቕ ኢለ ክርእየኪ ኣይክእልን እየ። ስምዕኒ እንዶ ክነግረኪ፣ እስኺ ዶ እንታይ በዲልክያ ኢኺ? ዋእ፣ ኣቲ ራሄላ? ኖ፣ ካልእ ኣነ ዘይፈልጦ ዝበደልክያ ነገር ከይህሉ። ምኽንያቱ ብኣይ እንዳጓየየትን እንዳሓዘነትን ምባል ኣብዚሕኪ። እንታይ ዝበደልክያ ነገር ኣሎ ድዩ? ኣነ ከመይ ገይረ እየ ንመሓዛይ ክብድል? እሳ ግን ነዚ ናይ ገሬ ጉዳይ ከም በደል ትሓስቦ ኣላ። እሞ እዚ ኸኣ በደል ኣይኮነን ንብለኪ ኣለና። እንድሕር እሳ ከም በደል ትሓስቦ ኮይና ኸኣ በደል ከም ዘይምዃኑ ቀስ ኢሉ ክፍለጣ እዩ። ኣነ ኸኣ ብዙሕ ጭብጥታት ኣምጺኤ ተዛሪበያ እየ። ክትኣምንን ክትርዳእን እንድሕር ዘይክኢላ ናታ ጉዳይ እዩ። እስኺ ግን ክገድፎ እየ ዶ ከቋርጾ እየ ዶ ገለ መለ ዝብል ዘሎ ዘረባ ንዓይ ከይተስምዕኒ። እዋእ። ስምዕኒ፣ ክትፈልጥዮ ዘለኪ ነገር ሰብ እኮ ዕዕድሉ እዩ ዘልዕል። እስኺ ኸኣ ናታ ዕድል ብዝኾነ ይኹን መገዲ ክትወስድዮ ኣይትኽእልን ኢኺ። እሳ ኸኣ ናትኪ ክትወስዶ ኣይትኽእልን እያ። ነቲ ነናትካ ኣምላኽ እዩ ዝምድቦ ሕራይ። እንድዒ ጓለይ። እንድዒ ጓለይ ኣይኮነን፣ ንሱ እዩ እቲ ሓቂ። ኣነ ምስ በደለይ ዝዳረግ ካሕሳ የለን እየ ዝብል ዘለኹ። ኣንቲ እንታይ ኢኺ ትብሊ ዘለኺ? ይትረፍ እዚ ካልእ ካልእ እኳ ኢና ክንሰምዕን ክንርእን ንውዕል ዘለና። እዚ ሰብዚ እኮ ህይወትኪ የሕለፈክን። ህይወትኪ የሕለፈክን? ህይወተይ ተዘይሕለፈኒ መንፈሰይ ቀቲልዎ እዩ፣ ንልበይ የዕንይዎ እዩ። እንታይ ካሕሳ ማለት? ገንዘብ ስለ ዘለዎስ ካብ ካሳ ምሽት ኣቢሉ ድዩ ክሕሰኒ? ደሓር ከኣስ እቲ ገንዘብ ዝበሃል ዘሎ እኮ ገንዘበይ እዩ። ገንዘብኪ እወ፣ ንሕና እውን እኮ ወናኒቱ ኩኒ ኢና ንብለኪ ዘለና። ደሓን ናይ ናቱስ ናብ ዘብለኒ የብሉን። ዋእ፣ ከም ወለዲ መጠን ከ ንዓና ቁሩብ ቁሩብ ክብሪ ትህብና እንዲኺ። ንዓኹም ክሓይሽ እምበር ንዓና ክሓይሽ ዲና ንዛረብ ዘለና? ምእንቲ ሓዳርኩምን ደቅኹምን እምበሪ ምእንቲ ሓዳርናን ደቅናን ዲና ንትዕብ ዘለና? ቁሩብ ስብር ዝብል ልቢ የብልክን ድዩ? ንኺድ ኣታ፣ ንኺድ ንዓናይ። ናበይ? ንኺድ ንገዛና። ወይለይ። ኩይኑ እዚ እንታይ ዘሎ እዩ? ኣፍና ደም ክሳብ ዘውፅእ ተዛሪብና ፍረ ካብ ሰኣና ደኣ ንኺድ እምበር እንታይ ደኣ ክንገብር? ኣያ፣ ንዓይ ፋልካ ንዓቕልኻ ይጸንቅቕ። ክላ ትም በልዋ። ከምዚ ከሎ ድዩ ደቀይ? ንሰብ እኮ ሰብ እዩ ዘስምዖ። ደሓን፣ ደሓን፣ ክትሰምዓና እያ፣ እዝግሄር እስምዓያ። ከምኡ መኻልፍ እዩ እምበሪ፣ ካብ ሰብ ንሳ እንዶ ኣይትልብምን? ደሓን፣ ደሓን፣ ደሓን ናቱስ። ስምዕኒ እንዳ ኣዱ፣ ኣነ ንስኺ ኮነ ንሳ ክትብደላ ከም ዘይደለ ትፈልጢ ኢኺ ምሽ? ይፈልጥ ፈረቓ። ኣይትሓዝለይ ደኣ እምበር፣ ካብኡ ናብኡ ንሳ ክትብደል እውን ኣይደልን እየ። ዋላ ሰለስቴና ደኣ መሓዙት ንኹን እምበረ፣ ናተይን ናታን ይቕድም። ኣነ ብመገዳ እየ ተላለየኪ። እወ፣ ጽቡቕ ኣለኺ። ብኣኺ ዝተበደለቶ ነገር ዝኾነ ይኹን ክሳብ ዘይረኣኹ፣ ቀዳመይቲ መሓዛይ ስለ ዝኾነት ኣብ ጎና ዝኾነሉ ምኽንያት የለን። ጽቡቕ ኣለኺ። እዚ ዝብለኪ ዘለኹ ወይ እውን ናተይ ርእይቶን ደገፍን ብልበይ ዝኣምነሉ እዩ። እዚ ሓቂ ኢለ ስለ ዝኣምን እየ ኸኣ ምስኡ ቀጽሊ ዝብለኪ ዘለኹ። እምበር ዝኾነ ክፍኣትን ተንኮልን እንተዝርእየልኪ ነይረ፣ ንዓኺ እውን ኣይመናሕፈኹልክን ነይረ። ተረዲእኪ ዶ? እወ፣ ርድኣኒ ኣሎ። በቃ እሞ፣ እንድሕር ተረዲእኪ ጸዓተይ ኣይተወድእኒ። ጸዓተይ ከ፣ እቲ ናይ ምንታይ ጸዓት? እወ፣ ጸዓተይ ኣይተወድእኒ። ንኽትዛረብ፣ ንኽትሓስብ፣ ንኽትዛረብ ጥራሕ ዘይኮነስ፣ ንኽትእምን እውን እኮ ጸዓት የድልየካ እዩ። ከም ምዝራብ ገይሩ ሓይልኻ ዝውድኦ ነገር የለን። እሞ ንዓና ክትእምኒ ዝወዳእክዮ ጸዓትሲ መዓት ይበል። መዓት ጥራሕ? ጸዓተይ እምበር ሓንኲኸ። በጃኺ ኢለኪ ሕጂ ተዛርብኒ። ዋእ። ሕራይ በቃ ሕጂ ኣብልዕና። ትዕግስቲ፣ ስምዕና እዝግሄር ይስምዓኺ። ዋእ፣ ጸሃየ፣ በጃኻ ኢለካ እንታይ ክትገብር ዘለኻ? ኖ፣ ሕራይ ከይበልክና ኣይትስእኒ። ዋእ።